ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ኣነ ሓውኩም ሰላሓዲን እየ፣ ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን። እዚ ዝበለጸ ቃል ንዝበለጸ መዓልቲ ድብል ፕሮግራምና ንጎ ንጎ ድወርድ እዩ። ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ሓቢርና ክንካፈል ኢና። ሎሚ እንካፈሎ ቃል ኣጽዋሩ ዝተገፈ ከም ዘይተገፈፈ ኣይተተዓባብዮ ድብል እዩ። ኣጽዋሩ ዝተገፈፈ ከም ዘይተገፈፈ ኣይተተዓባብዮ። ብዙሕ ግዜ ስለ ሰይጣን ብዙሕ ነገር ኣተዓባቢና ኢና ንዛረብ። ነገር ግን መጽሓፍ ቅዱስ ስለ ሰይጣን ድዛረቦ እንተንፈልጥ ኔርና፣ ክሳብ ክንድዚ ስለ ሰይጣን ምዝራብ ምገደፍናዮ ኔርና። ምኽንያቱ ኣጽዋሩ ተገፊፉ ብግልጺ ዘስተሕፈሮ፣ ንምንታይ ኢና ንሕና ከም ኣጽዋር ዘለዎ ኣብ ህይወት ኣዚና ነተዓባብዮ? መጽሓፍ ቅዱስ ክዛረብ ከሎ ቆሎሴ ምዕራፍ 2 ከምዚ ይብል፣ ጥቕሲ 15፣ ነቶም ሕልቅነትን ስልጣናትን ኣጽዋሮም ገፊፉ ብእኡ እናፈከሩሎም ከኣ ብግልጺ ኣስተሕፈሮም። ኢየሱስ ክርስቶስ ስለይን ስሌኹምን ንኣጋንንቲ፣ ንኣሕሉቕቲ፣ ንስልጣናት፣ ንሰይጣን ኣጽዋሮም ገፊፉ ብግልጺ ኣስተሕፊርዎም እዩ። Which means እቲ ዝሓፈረ፣ እቲ ኣጽዋሩ ዝተገፈፈ ጸላኢ እሱ ኢኻ ኣብ ህይወትካ ከም ሓደ ዓቢ ነገር ጌርካ ትፈርሐሉን ትሽገረሉን ዘለኻ። እምበሺ እቲ ኣጽዋር ኣብ ኢድካ እዩ ዘሎ። ኣብ ኢድ ጸላኢ ምንም ኣጽዋር የለን። ንምንታይ ተልኩምኒ፣ ኣጽዋሩ ጎይታ ገፊፉ ኣስተሕፊርዎ እዩ። ናይ የሱስ ክርስቶስ ትንሳኤ ናይ መጨረሻ ናይ ዓወት መረጋገጺ እዩ። ምኽንያቱ ብትንሳኤኡ ንሓይሊ ሞት ናይ መጨረሻ ስዒርዎ እዩ። ሎሚ ስለ ሰይጣን ኣብ ህይወትኩም ኣተዓባቢኹም ምዝራብ ግደፍዎ። ስለ ሰይጣን ስብከት ምብዛሕ ግደፍዎ። ንምንታይ ተልኩምኒ፣ ኣጽዋሩ ገፊፉ ኣስተሕፊርዎ እዩ። ከም ዝሓፈረ ከም ኣጽዋር ዘይብሉ ረእይዎ። መጽሓፍ ክዛረብ ከሎ ወንጌል ሉቃስ ምዕራፍ 5 ጥቕሲ 17 ዘሎ፣ እንሆ ሰይጣን ካብ ሰማይ ከም መብረቕ ክወድቕ ከሎ ረኣኽዎ ኢሉ የሱስ ክርስቶስ። ስለዚ ነቲ ዝወደቐ፣ ነቲ ከም መብረቕ ክወድቕ ዝረኣዮ፣ ንዕኡ ከም ዘሎ ጌርካ ኣብ ህይወትካ ኣይተተዓባብዮ። ንስኻ ኢኻ ደው ኢልካ ዘለኻ፣ ንሱ ወዲቑ እዩ። ንስኻ ኢኻ ኣብ ላዕሊ ዘለኻ፣ ንሱ ብታሕቲ እዩ። ንስኻ ኢኻ ምስ ኣጽዋርካ ዘለኻ፣ ንሱ ተገፊፉ እዩ። ሰይጣን ሓንቲ ነገር እያ ዘላቶ፣ ምትላል። እንዳታለለ እዩ ከም ዘሎ ንህይወትና ዘባላሹ ዘሎ። እንዳታለለ እዩ ከም ዘሎ ኣብ ህይወትካ ዘዕገርግረካ ዘሎ። ሎሚ ግን ተበራበር ሓወይ ናተይ። እዚ ብዙርያኻ ከም ዓቢ ነገር ጌርካ ትሪኦን ትፈርሖን ዘለኻ፣ ንሱ ኣጽዋሩ ዝተገፈ እዩ። ንሱ ኣብ ትሕቲ እግርኻ ብሓይሊ ትንሳኤ ናይ ክርስቶስ ዝኣተወ እዩ። ስለዚ ሎሚ ከም ዓቢ ጉዳይ ስለ ሰይጣን ምዝራብ ግደፎ። ምንም ዓይነት ሓይሊ ናይ ጸልማት ኣብ ህይወት ናትኩም ኣይሰርሕን እዩ። ምኽንያቱ ኣብ ልዕሊ ኩሉ ክንረግጽ ስልጣን ተዋሂቡና እዩ። ስለዚ ርገጽ ደኣ እምበር ክረግጹኻ ዕድል ኣይትሃቦም። ንምንታይ ተተባህለ ኣጽዋሮም ተገፊፉ እዩ። ኣምላኽ ድማ ብግልጺ ብክርስቶስ ገይሩ ኣስተሕፊርዎም እዩ። ስለዚ እዚ ዘለኽዎ ብርቱዕ ናይ ጸላኢ ኣሰራርሓ እዩ ዘለዎ፣ እዚ ኣትየዮ ዘለኹ ስራሕ ብዙሕ ናይ ጸላኢ ኣሰራርሓ እዩ ዘለዎ፣ ብዙሕ ፈተና እዩ ዘለዎ ምናምን ምባል ግደፎ። ኣብ ዝኣተኻዮ ሃገር፣ ኣብ ዝኣተኻዮ ስራሕ ማንም ዓይነት ናይ ኣጋንንቲ ኣሰራርሓ ብምሉኦም ኢየሱስ ፓራላይዝ ገይርዎም እዩ። ስለዚ ማንም ዓይነት ናይ ጸልማት ሓይሊ ንዓኻ ክበርትዓካ ኣይክእልን እዩ። ንምንታይ ተተባህለ ካብ ዝለዓለ ክሳብ ዝተሓተ፣ ካብቲ ዋና ጀማሪኦም ሉሲፈር ክሳዕ መጨረሻ ዘለዉ ብምሉኦም ኣጽዋሮም ተጋፊፎም ኣስተሕፊርዎም እዩ ጎይታ። ንስኻ ግን ኣብ ልዕሊኦም ኢኻ ዘለኻ። ኣብ ዝኸድካዮ ንስኻ ኢኻ መላኺ። ሻሎም። ስለዚ ሎሚ ንጎይታና የሱስ ክርስቶስ ኣብ ህይወትኩም ወሲንኩም ክትቅበልዎ እትደልዩ፣ እታ ኣብኡ ዘላ ናይ ዘለኣለም ህይወት ክትቅበልዋ እትደልዩ፣ እዛ ጸሎት እዚኣ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ። ይኣምን ኣለኹ፣ ኢየሱስ ክርስቶስ ስለ ሓጢኣተይ ከም ዝተሰቕለ፣ ዕዳ ሓጢኣተይ ከፊሉ ከም ዝፈጸሞ፣ ስለይ ከም ዝሞተ፣ ብሳልሰይቲ መዓልቲ ኣምላኽ ካብ ምዉታት ከም ዘተንስኦ፣ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ። ኢየሱስ ክርስቶስ ናይ ህይወተይ ጎይታ እዩ። ኢየሱስ ክርስቶስ ኣምላኸይ መድሓኒየይን እዩ። ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነ ኣለኹ። መንፈስ ቅዱስ ብሽም የሱስ ብእምነት ናብ ውሽጠይ ይቕበለካ ኣለኹ። ኣሜን። እዚኣ ጸሎት ድጸለኹም ብጣዕሚ እንቋዕ ሓጎሰኩም። በዚ ብታሕቲ ዘሎ ኣድራሻና ኮንታክት ግበሩና ኢኹም። ዘድልየኩም ሓገዝ ክንልእኸልኩም ኢና። ሻሎም።